فلما ورح ጥቅምቲ ናይ 2020 ክልተ መንእሰያት ኣብ ፈቕዶ ከተማታት ሲሲሊያ ኣብ ላምፔዱሳ ፓሌርሞ ካታንያ ኣብ ዘሎ ህዝባዊ መቓብራት ሓፋሽን ውልቅን ክመላለሱ ቀንዮም እቶም ኣብ ክንዲ ኣስማት ሰባት መለለይ ቁጽሪ ዝተነብሮ መቓብራት ብሞባይሎም እናሰኣሉ ዝስንዱ ዝነበሩ ሰባት ዝረኣየ ዘበለኻ እዞም ፈቕዶ መቓብር ኮለል ዝብሉ ሰባት እንታዮም ዝገብሩ ዘለዉ ስለምንታዮም ነቲ ብቁጽሪ ጥራሕ ዝልለ መቓብራት ከለልዩ ኮለል ዝብሉ ስለምንታዮም ነቲ ብቁጽሪ ጥራሕ ዝልለ መቓብራት ከለልዩ ኮለል ዝብሉ ዝብል ሕቶታት ከልዕሉ ባህርያዊ እዩ ስለምንታይ ኸ እቲ ንሳቶም ዝበጽሕዎ ዝነበሩ መቓብራት ኣብ ክንዲ ቤት ንቡር በኣስማት ሰባት ዝጽዋዕ ብቁጽሪ ከም ዝልለ ተገይሩ ዝብል ዓብ ሕቶ ዘልዕል እዩ ዛንተኦምን ዛንታት ኮለል ክብልሉ ዝቐነዩ መቓብራትን እምበኣር ቀጺሉ እንሆ እዞም መንእስያት ዮሴፍን ኣድሓኖምን ይበሃሉ ካብታ ኣብ ላምፔዱሳ ኣማኢት ኤርትራውያን ሒዛ ብዕለት 3 ጥቅምቲ 2013 ዝጠዓለት መርከብ በብዕድሎም ዝድሓኑ ትኽትንፋስ ኣዕሩኽዮም ዕርክነቶም ግን ናይ ደቂ ገዛውትን ትምህርትን ኣይኮነን ኣብ ሻርዕ ጎደናታት ወይ ኣብ ኩዕሶ ጋንታታት እውን ኣይፋለጡን እዮም ኣብ ጉስነትን ማሕረስን ወይ ኣብ ዕስክርናን ተዓሊምን እውን ዝኽርሕድ የብሎምን ዕርክነቶም ናይ ሽግርን ናይ ስደትን እዩ በብፀጎሞም ካብ ምድሪ ኣበዋቶም ነፊጾም ዶብ ሃገር ሰጊሮም መረስ ስደት ከዓ ካብ ማዓስከር ስደተኛታት ጎረባብትዩ ጀሚርዎም ንነገሩ ጥዑም ዝበሃል ስደት ስለዘየሎ ማሙቕ ቤቶም ምስ ገደፉ ንኹሉ ዘጋጠሞም ብድሆታት ብፍቕርን ሓልዮትን እናተደጋገፉ ኣጆኻ እናተባሃሉ ከካብ ዝበጽሕዎ ምዕራፍ ንቕድሚኦም ተስፉ መጻእ እናማዕደው ካብ ኢትዮጵያ ንሱዳን ካብ ሱዳን ከዓ ንሳህራ ተጓዒዞም ኣብ ሳህራ ንጣብ ማይ ተማቒሎም ኣብ ቀዝሒ ለይቲ ሓንቲ ኣንሶላ ተኸዲኖም ዝርከቡ ዝልከፍ ተኻፊሎም ተስፋ ሰኒቖም ዕድል ገይሮም ከዓ ንኸተማ ትራብሎስ ማለት ትሪፖሊ ናይ ሊብያ ኣትዮም ምድረ ሳህራ ሰጊሩ ትራብሎስ ዝኣተወ ስደተኛ ኩሉ ሰዓት ተስፍው እዩ ናብታ ምድረ ተስፋን ሰላምን እትበሃል ምድረ ኤውሮጳ ክሰግር ብባሕሪ ጉዕዞ 2 ለይቲ ጥራሕ ዝተርፎ ካብኡ ንድሓር እቲ ዝተረፈ ውሕድን ከቢድን ኮይኑ ጾለትን ዕድልን ሓዊስካ ዝስገር እዩ ብዙሓት ነቲ ጸበባት ሰጊሮሞ እዮም ግን ከዓ ዘይሰገርዎ እውን ኣለዉ ኩሎም እቶም ግዳያት ህልቂት ላምፔዱሳ ብዙሓት ማዕብል ባሕሪ ተጻዊሮም ዝሰገሩ መዘናታቶም ስለ ዝፈልጡ ሰሰናዩ እናሓሰቢኦም ናብታ መርከብ ተሰቒሎም እታ እተስግሮም መርከብ ልዕሊ 500 ሰባት እያ እትሕዝ ክንድኡ ዝኣክል ቁጽሪ ገያሾ ክሳብ ዝተኣኻኸቡ ከዓ ኣሰጋገርቲ ባሕሪ መዝረዓ ኣብ ሰመይዎ ኣብቲ ገምገም ባሕሪ ዝተደኮነ ሱቱር ካንሸሎታት እዮም ዝተኣኻኸቡ ድሮ ዕለት ንቐልነቐል ከዓ ደጊም ከይድና ሰገርና ሽግርና ክቕንጠጥዩ ዝብል ስምዒ ስለ ዘዕብልሎ ኣብቲ ብጭንቂ ዝማደወ ገጻት ተስፋን ፍሽኽታን እዩ ዝዓስል ሽዑ እውን ከምኡ እዩ ነይሩ ቅድሚኦም ተበጊሶም ንቑፅ ምድሪ ዝረገጹ ሰባት ንሕና ብድሓን ሰላም ኣቲና ኣለና ንዓና የማስልኩም እናበሉ ስለ ዝድውልሎም ንዝቐደሙ ሰብ ዕድል ከማስሎም ብሃንቀውታ እዮም ዝጽበዩ እቲ ብዝሐ ሰብ ምስ ተኣኻኸበ ከዓ እታ ካብ ገምገም ሊብያ ናብ ሲችልያ እተስግሮም ዕብይ ዝበለት መርከብ ካብቲ ገምገም ርሕቕ ኢላ ተቐረበት እቶም ዘሰጋግሩ ደላሎ ከዓ ሓለዋ ባሕሪ ሊብያ ከይረኽብዎም ብለይቲ ተሓቢኦም ብሽፉናት ዓበይቲ መካይን እናጻዕኑ ናብቲ ገምገም ባሕሪ ወሲዶም
ካብኡ ኸዓ ብንኣሽቱ ጃልባ ጸጽዒኖም ናብታ ባሕሪ ሜዲተራንያን እተስግሮም መርከብ ክሰቕልዎም ጀመሩ። ኣብ ኩሉ ጉዕዞ ስደቶም ዘይተፈላለዩ ዮሴፍን ኣድሓኖምን ናብታ መርከብ ብሓንሳብ እዮም ደይቦም። ግን ከኣ እቶም ብበትርን ተሃዲድን ቦታ ዘትሕዝዎም ዝነበሩ ኣሰጋገርቲ ስለ ዝፈላለይዎም ብሓንሳብ ኮፍ ክብሉ ዕድል ኣይገበሩን። ብሰንኪ ብዝሒ ሰብ እውን ብፍላይ እቶም ኣብ ላዕሊ ዝነበሩስ ኮፍ መበል እውን ኣይነበሮምን። ኣብ ገሊኡ ሓውሲ ብደቦም ተጸቓቒጦም ተጻቢቦም እዮም ነይሮም። እታ መርከብ 551 ሰባት ጽዒና ቁሩብ ምስ ተበገሰት ከኣ ናይ ባላንስ ጸገም ስለ ዘጋጠማ እቲ ካፒተን ነቶም ደላሎ ሰባት ከጉድሉ ሓቲትዎም። እቶም ደላሎ ኸዓ ብንኣሽቱ ጀላቡ መጺኦም ናብታ መርከብ ደይቦም። ብበትሪ እናደጉደጎ ኸዓ ን26 ሰባት ካብታ መርከብ ብሓይሊ ኣውሪዶም በተን ጀላቦኦም ናብቲ መጸበይ ንቕሎ ባሕሪ ናብ መዝረዓ መሊሶምዎም። ዮሴፍ ከኣ ሓደ ካብቶም እናጓሃዩ ብሓይሊ ዝተመልሱ ሰባት ነበረ። እቲ ናይ ምምላስ መስርሕ ብጸላም ስለ ዝተፈጸመ እቲ ትኽትንፋስ ዓርኩ ኣድሓኖም ዮሴፍ ንድሕሪት ምምላሱ ኣይፈለጠን። መርከብ ጽዕነታ ኣማዕራርያ ጉዕዞ ጀሚራ። ብዘይ ዝኾነ ይኹን ጸገምን ጸቕጢ ማዕበልን ከኣ ሰዓት 2 ናይ ለይቲ ኣቢሉ ናብ ገምገም ላምፔዱሳ በጽሐት። ካብቲ ገምገም 800 ሜትሮ ርሒቓ ሓገዝ ሰመዝ ባሕሪ ኢጣልያ ክትጽበ ኸኣ ደው በለት። ሕማቕ ኣጋጣሚ ኾይኑ ግና ንሓይሊ ባሕሪ ኢጣልያ ኣብ ኣፍ ገዝኦም ተወቲፋ ክንሳ ቅልጡፍ ረድኤት ኣይረኸበትን። እቶም ብህዱእ ጉዕዞ ገምገም ላምፔዱሳ ዝበጽሑ ኩሎም ገያሾ ንመብራህቲ እታ ከተማ ብማዕዶ ይርእይዎ ስለ ዝነበሩ ደጊም ስቓይ ጉዕዞ ስደትና ተወድዩ ብምባል ካብታ መርከብ ተቐቢለን ናብ ንቑጽ ምድሪ ዘስግርኦም ናይ ረድኤት ጀላቡ ጥራሕዮም ዝጽበዩ ነይሮም። ድሕሪ ቁሩብ ሓንቲ ብርቱዕ ባውዛ ዘብርህት መርከብ ዘይራቶም። እታ ካልእቲ መርከብ ከኣ መብራህቲ ወሊዓ ጉልባብ ትገብረላ ነይራ። እተን መራኽብ ተመራሪሕን ምስ ከዳ ደጊም ዘድሕኑና ሓገዝ ክመጹና እዮም ኢሎም ብሃንቀውታ ተጸቢዮም። ረድኤት ምስ ደንጎዮምን ናብታ መርከብ ማይ ከኣቱ ምስ ጀመረን እቲ ካፒተን ሞተር መርከብ ክውልዕ ፈቲኑ ምስ ኣበዮ ኣቓልቦ ረዳእቲ ክስሕብ ሓዊ ወሊዑ ዘንደደ ኣንሶላ ዘይተጸቢዩ ባርዕ ፈጠረት። ሰባት ካብቲ ባርዕ ካድሞ ክብሉ መቐምጦም ምስ ሓደጎ ኸኣ ሚዛን እታ መርከብ ተመዛቢሉ ኣብ ላዕለዋይ ዴክ ዝነበሩ ሰባት ናብ ባሕሪ ክከዓው ጀመሩ። እቶም ኣብ ታሕተዋይ ዴክ ዝነበሩ ኸኣ ምስታ መርከብ ንታሕቲ ተነቕቱ። በዚ ኸኣ እቶም ብተስፋ ተመሊኦም ዝጸንሑ ገያሾ ስደት ሃንደበት ብዝተኸስተ ሓደጋ ግዳይ ዘስካሕከ ህልቂት ኮኑ። እቲ ዘሕዝን ፍጻሜ ኸኣ ኣብ ማዕከና ዜና ዓለም መዛረቢ ኾነ። ኣድሓኖም ካብቶም ናብ ባሕሪ ዝተኸዓውን ብዕድል ሓምቢሶም ዝድሓኑን ውፃእ መዓትዩ። ከመይ ገይረ ከም ዝወፃእኩ ክሳብ ሕጂ ዝገርመኒ። ክንደይ ሓምቢሶም ዝኽእሉ ክኢላታት ሞይቶም እዮም። ከምዚ ኸማይ ምንም ዘይንኽእል ብዙሓት ከኣ ብፍቓድ ፈጣሪ ድሕና ብምባል ከኣ ንዕለት ድሕነቱ ከም ዕለት ዳግማይ ልደቱ ከም ዝርእያን ከም ዘኽብራን ሓቢሩ። እቶም ብጾትና ብድሓን ሰላማት እዮም፣ ንሕና ግና ሕማቕ ኣጋጣሚ ኾይኑ ተሪፍና ኢሎም ብጓሂ ተኸርምዮም ዝሓደሩ ካብታ መርከብ በባትር ተደጉዲጎም ዝተመልሱ ሰባት እቲ ዘጋጠመ ሓደጋ ቀልጢፉ ኣብ እዛኖም ኣይበጽሐን። ድሓር ግና ማዕከና ዜና ዓለም ስለ ዝተቐባበላሉ ደሃይ ዝገብሩ ስድራ ካብ ዝተፈላለየ ኩርናዕ ምስ ደወሉሎምን ዮሴፍ
እቶም ብልቢ ዝፈትውዎም ቀረባ ዕርኽቱን ደቂ መቑሩስን ተራእዮሞ ነብዐ ገለ ቁሩብ ዝድሓኑ ኣለዉ ምስ ሰምዐ ኸዓ እቶም ብጾቱ ካብ ብሱል ጥረ ክኾኑን ምስቶም ዝድሓኑ ክድሕኑን እናተተስፈወ ከጣይቕ ጀመረ። እቲ ንጽባሕ ዝተባህለ ትንፋስ ሒዙ ዝድሓነ ኣድሓኖም ብወገኑ ዮሴፍ ዓርኩ ንድሕሪት ከም ዝተመልሰ ስለ ዘይፈለጠ ምስቶም ዝድሓኑ ሰባት ስለ ዘይረኸቦ ኣብቶም ካብ ባሕሪ ተዘቂቆም ዝወፁ ዝነበሩ ሬሳታት ከለልዮ ብዙሕ ደኺሙ ግን ከዓ ክረኽቦ ይከኣለን። ወላውን ርእሱ እኽስእን ብምባል ከዓ ኣምሪሩ ሓዘነ። እንተኾነ ግና ክልቲኦም በብዕድሎም ዳድሒኖም ነበሩ። ብህይወት ዝድሓኑ ኣለዉ ዝሰምዐ ዮሴፍ ኣድሓኖም ዓርኩ ካብቶም ዝድሓኑ ምዃኑ ፈሊጡ። ኣድሓኖም ግና ዮሴፍ እውን ምስቶም ዝጠፉ ዕርኽቶም ሞይቱ ኢሉ ብኸያቱ ወዲዩ ነይሩ። ዳሕራይ ግና ካብቶም ዝድሓኑ ምዃኑ ምስ ፈለጠ ብልቢ ተሓጐሰ። ኣብ መወዳእታ ኸዓ ክልቲኦም ብስልኪ ተራኺቦም ንብዓት ናፍቖት ነቢዖም። እንቋዕ እዝጋ ኣውፃእካ እንቋዕ ዕድል ገበርካ ተባሂሎም ከዓ ኣብቲ ሕማቕ ኣጋጣሚ ንዝተፈሊዎም መጓዓዝቶም መንግሥተ ሰማይ ከዋርሶም ተመንዮም። ኣብ ምዕራፉ ዘይበጽሐ ገያሻይ ስለ ዘይቀስን ከዓ ድሕሪ ኣስታት 2 ወርሒ ናይቲ ዘስካሕካሕ ሓደጋ ላምፔዱሳ ዮሴፍ ከብዱ ሓቒፉ ኣብ ዝብጻሕ ክበጽሕ ምስ ብጾቱ ማእከላይ ባሕሪ ክቖርጽ ናብ ጃልባ ደየበ። ዕድል ገይሩ ከዓ ብድሓን ሰላም ኣትዩ ኣብ ጣልያን ምስ ኣድሓኖም ዓርኩ ተራኺቡ እቲ ዝኾነ ኩሉ ከዕልሉ በቕዑ። ብድሕሪኡ ነዊሕ ኣይጸንሑን። ክልቲኦም ንሃገረ ሽወደን ኣትዮም ሕቶ ዕቑቦኦም ሰሊጥዎም ዝመሃርን ዝሰርሕን ኮይኖም ኣድሓኖም ሓዳር ገይሩ 2 ቆልዑ ወሊዱ ይሰርሕ ኣሎ። ዮሴፍ እውን ተመሪዑ ቆልዓ ወሊዱ ኣብ ዩኒቨርሲቲ ይመሃር ኣሎ። ግን ከዓ ዳርጋ ዓመት ናብቶም ፍትዋቶም ዝሰኣኑሉ ዘስካሕካሕ ሓደጋ ዘጋጥመሉ ላምፔዱሳ ብምኻድ ምስቶም ውፃእ መዓት መሰልቶም ካልእ ተመሳሳሊ ሓደጋ ከየጋጥም ንቕሓት ንምፍጣር ይጽዕሩ ኣለዉ። ኣብ ወርሒ ጥቅምቲ ናይ 2020 እውን ነቲ ዕላማ ተሒዞም እዮም ኣብ መበል 7ይ ዓመት ዝኽሪ ላምፔዱሳ ክሳተፉ ንሲቺልያ ወሪዶም። ነቲ እዋን ክገልጽ ከሎ ኣድሓኖም እቲ ዝኽሪ ነፍሲ ወከፍ ዓመት እዩ ዝሕድሰካ። እቲ ሽዑ ዝነበረ ብኽያት ኣውያት ዕግርግር ቅድሚ ሞትን ሕልፈትን መልክዕቶም ሰባት ትረአየካ። ቅድሚ ሒደት ደቓይቕ ምሳኻ ዝጸንሑ ሰባት ምስ ባሕሪ ተቓሊሶም ዓቕሞም ጸንቂቖም ሞይቶም ጸንበለል ክብሉ ክትሪኦም ናይ ብሓቂ ኸቢድ እዩ ይብል ነታ ህሞት ክገልጸን ከሎ እቲ ዝኽሪ ስቓይን በሰላን ስለ ዝቕስቅስ ካብኡ ንላዕሊ ክኸይድ ኣይደለየን ኣድሓኖም። ሓንቲ ነገር ግን ክሳብ ሕጂ ትሕምሞ ኣላ። ከምቲ ንቡር ባህሊ ህዝብና ሬሳ ደቀን ዘይቀበራ ሰንፈላል ኮይነን ዝነብራ ስድራ ቤታትን ኣዴታትን ኣለዋ። ብኣጋጣሚ ዓሚኒ ኢትዮጵያ ምስ በጻሕኩ ኣብቲ ሓደጋ ውላዳ ዝሞታ ግን ከዓ ወደይ ዳህያ ኣጥፊኡ እምበር ብህይወት ኣሎ ኢላ እተኣምን ኣደ ረኺበ። ከምኡ ክትብል ምስ ሰማዕኽዋ በቃ ሓዘነይ ክቆጻጸር ኣይከኣልኩም ይብል ኣድሓኖም እቲ ኣብ ከብዳ ዘሎ ከቢድ ጓህን ቃንዛን ኣብ ነብሲ ወከፍ ስድራ ቤታት እተን ፍትዋተን ዘይቀበረ ኣዴታት ከም ዝህሉ እናተሰምዖ ኣብቲ ናይ 2020 ንግደት ዝኽሪ ላምፔዱሳ ማለት 3 ጥቅምቲ 2020 ዮሴፍን ኣድሓኖምን ምስ ብዙሓት መንእስያት ውፃእ መዓት ብጾቶም ንስደተኛታት ኣሕዋት በታ እንኽእል ዓቕሚ ንምድጋፍ እንታይ ንግበር ክብሉ ተረኺቦም። ኣብ ርእሲኡ ንላምፔዱሳ ከነቕሉን ከለዉ ኸዓ ሓደ ሓሳብ ነይርዎም። ንነፍሲ ወከፍ
እቲ ብቁፅሪ ተወኪሉ ዘሎ ወዲ ሓደ መዓልቲ ህፃን ዝርከቦም 369 ሬሳታት መጓዕዝቶም መነመን ምዃኑን ኣበየናይ መካነ መቃብር ዓሪፉ ከም ዘሎን ክስንድዎ እሞ እቶም ክሳብ ሕጂ ኣብ መቃብር ደቆም ክበጽሑ ዕድል ዘይረኸቡ መቕርቦም ኣብዛ ዝጥዕሞም ግዜ መጺኦም ክርእይዎም ንስድራ ቤትን መቕርብን ስራሕ ከቕልሉሎም ብምሕሳብዮም ኣብ ፈቐዶ መካነ መቃብር ኮለል ክብሉ ቐንዮም። እቲ ኩነታት ግን ከም ዝተጸበይዎ ይጸንሖምን። እቲ ሓደጋ ምስ ኣጋጠመ ኩሎም እቶም ዝደሓኑ ን40 መዓልቲ ነቶም ካብ ባሕሪ ተዘቂቆም ዝወፁ ሬሳታት መነመን ምዃኖም ኣለልዮም ነቶም መዝገብቲ ከም ዝነገርዎም ይዝክሩ። ዋላውን ነቶም ብንውሓት ግዜ ከተለልዮም ዘጸጉሙ ኸይተረፈ ንገሊኦም ብውቃጦም ንገለኻ ብኽዳኖም ኣለሊና ዓቢርና ኢና ሽዑ ግዜ። ሕጂ ግና እቲ ሬሳታት ፈቐድኡ ፋሒሉ መናበይ ከም ዘሎ ከምዘይፍለጥ ኮይኑ ጸኒሕና ከኣይብሉ ኣብ ፈቐዶ መካነ መቃብራት ዓድታትን ከተማታትን ሲቺልያ ክኸሉ ድሕሪ መቕናይ ብዘጋጠሞም ኩነታት እናሓዘኑ ሬሳታትና ዝግደሰሉ ይተረኽበን። መስምን ዋሕ ግዜ ኸዓ መናበይ ኣሎ ቁፅሪ ክንደይ እንታዋይ ምዃኑ ንምፍላጥ ጸገም ከይከውን ስክፍቶም ይገልጹ። መንግስቲ ኤርትራ እዞም ሬሳታት ኣብ ሃገሮም ሓመድ ኣዳም ከለብሱ ክትሓባበር ብምዝኽኻር ከምኡ ክሳዕ ዝግበር እዚ ኣብ ስደት ዘሎ ህዝብን ኣብ ጉዳይ ስደትን ስደተኛታትን ዝነጥፉ ደለይቲ ፍትሕን ካልእ ኩሉ ሕልና ዘለዎ ዘበለን ነዚ ጉዳይ እዚ ኣብ ማዕልጉ ከብጽሖ ንጽውዕ ክብሉ ኸዓ ምሕጽንቶም ኣቕሪቦም። ታይታኒክ ዶ መርከበይ እቲ ዓባይ መርከብ ደርማስ ከተማን ፈረቓን ምስሊ ኣድማስ ኩሉ ዝርከባ ዝስተ ዝኹለስ ፍቕሪ ዝስርሓ ደሴት ናይ ውቅያኖስ ነጋዳይ ዝጻዕነት በዓል ንዋይ ቱሪስት ዝጻዕነት ዓለም ኮላላይ ምሁር ዝወሰኸት ተመራማራይ ጭርጭር ፍቕሪውን ኣብ ማእከል ቀላይ ታሪኻ ክዝንቶ ብምስላው ሰነድ ፊት ንፊት ክትራጸም ምስ ትኸውሒ በረድ ንግስነታ ኸተርኢ ንሓይላ ከተግህድ ብድሎ ገጢማቶ እንከይ በለት ድሕሪት ኣይኮነን ግን ከም ዝሓሰበቶ መጋጥም ተሓይሉ ካብ ዝገመተቶ ብሓንቲ ጽፊዒት የእቲላ ቢትቢቶ ኣብ ክልተ ገሚዑስ ንውቅያኖስ መፍቶ ኣየወ ክንደይና ሽዑ ዝነባዕና ትንኽንኽ ውዕልና መግቢ ዝተሓሰምና ጃክ ብምጥሓሉ ድቃስ ዝሰኣና ብቐዝሒ ናይ ሮዝ ኣካልና ዘንፈርፈርና እሞ እንታይ ደኣ ጭካነ ድዩ ዕሽነት 19 ታይታኒክ ኣባና እናተደግመት ዓይንና ዝኩሓል ልብናውን ዝተረረት ንገዛእ ኣካልናውን ዝሰመና ጓኖት ባሕርና ብድቁሱ እናተጨወና ብባሕሪ ጓና ባና ቀድሜና ድነሞ ታብ ርእስና ሓመድና ባሃግና ብጨው ኮይኑ ቀብርና ቀባር ኣልቦ ክፍጸም ሓመድ ድበና ጎደቦ እናወዩ ኣፍ ሓወይ እኳ ዝተለጉመት ነጋሪት መርደአይ ብሞተይ ምሰሽከዓለለት ስግንጢር ታሪኽ ተሰኒዱ ክሕደት ሰንደቕ ዓለማት ብጓህ ብርከን ምስ ዓጸፋ ሰንደቐይ ግን ኣብ ላዕሊ ተዓቢሰ ኣፋ ኣብያ ኣለኻ ተራኺ ዛንታ ደራሲ ሰናድ ታሪኽ ማዕሙቕ ዳህሳሲ ንምንታይ ተዓቢሱ ኣፍካ ደሪቕውን ብርዐኻ ትራጀዲ ናይታ መርከበ ደኾን ፍኾይስካ ግን ናብ መዛዝን እቲ ሓቂ ኸይወዓልካ ኸይሓደርካ ዛንታ ጃክዶ ይመርር ዛንታ ሓወይ ዛንታ ሮዝዶ የንብዕ ናይታ ሓራስ ሓብተይ ዕላማ ታይታኒክ ዶ ዕላማ መርከበይ እቲኣ ንቱሪዝም እቲኣ ህይወት ንምድዳይ
بل زرزرو تاريخ قلت صوت وعلو سف زي بالعدا أبزبان كايو زلو دبتر كاغنسل برعخاون تخلو صحف دا آخرم كساب تتخلو اتزان قد مسجلام بيروسا تبلو اتزان قد مسجلام بيروسا تبلو زل ألمو زخري ناتوم أبزاد سلام على الزخسرنا يوم بلوصات حواتنا إفريم كبرم سلسة تقمتي كلت شحن إسران أمبابي موسى قرماتيون